ዲሳይፕልሺፕ ማለት እንታይ ማለት እዩ ኢልና? We plant the seed and then we water and he gives the increase. እሱ እዩ ዝልውጠና። እሞ ዓንቶይ ዝበልኩኹም መፅሓፍ እንታይ ይብል ሮበርት ሙልሃንድ ዝበሃል ሰብኣይ ዲሳይፕልሺፕ ዲፋይን ክገብሮ ከሎ ብእንግሊሽ ክብሎ ናይ ግድን እዩ። ድሓር ብትግርኛ ክንገብሮ። Discipleship is the process of being formed to the image of Christ for the glory of Christ, for the sake of others. ክደግሞ እየ። Is a process of being formed into the image of Christ for the sake of others. ኣርባዕተ ነገር። It's a process of being formed into the image of Christ for the sake of others. So እቲ መጀመርታ is the process, it's a process ዝብል እዩ። መስርሕ ድዩ ዝበሃል ትግርኛ? መስርሕ እዩ ዝበሃል። ኦኬ፣ so እንታይ ማለት እዩ? ንሕና ኣብቲ ሕጂ ዘሎ ካልቸር እንታይ እዩ? Spirituality is an event. An event, it's not a process. ሕጂ ቸርች ክንመፅእ ከለና ዝኾነ ነገር ክረክብ ኢልና ንመፅእ። By somehow ዝፀውዐ ሰብኣይ ወይ ከዓ ጊፍት ዘለዎ something is gonna happen ኢልና ኢና ንመፅእ። So it's a moment ንዓና ዝኾነት ኢቨንት። ከምኡ ኢና ንሓስብ። ብዙሕ ተምሃርናዮ ነገር ሓደ መዓልቲ እዚ ክልወጥ እየ ኢልና ኢና ንሓስብ። እንዳተለወጥና ምዃንና ኣይንሓስብን ኢና። It's a process. ከመይ ከም ዝዓበይኹም እኮ ኣይትፈልጡም ኢኹም፣ ግን ዓቢኹም ኣለኹም እኮ ሕጂ። Even physically እኮ you've been transformed every day. So መንፈሳዊ transformation is not ብሓንሳብ ዝመፅእ። This is መንፈሳዊ ጀብደኝነት ብሎ ብኣምሓርኛ እንታይ ማለት እዩ? We want something to just happen. ሓርበኛ በሎ። It's something that ብጸሎትና ወይ ብኾነ ሲ ሓደ ነገር ዱብ ክብል ከምኡ ኢና ንሓስብ። እሱ ኢና ተማሂርና። ሕጂ ፕሮግራም ክንከይድ ከለና ከምዚ ላይክ ጃክፖት ዝበሃል ዝኾነ ዕድል ክመፃና ኢና ንፅበይ። ሓደ ግዜ ሓደ ቦታ ኸይድና ነቢ እዩ እንታይ ኢልና፣ ንኹላትኩም መልእኽቲ ኣለኒ እሞ ተዳለዉ ኢልና። ደሓር ተስኡ ኢልና፣ ተሲእና፣ ደው በሉ ኢልና፣ ኢድኩም ኣልዕሉ ተባሂልና። About 15 minutes ታሽሙ ገይርና። Like ደሓር ኣብ መወዳእታ እቲ መልእኽቲ ከምዚ እዩ ዝብል፣ በእነዚህ በቅርብ ጊዜያት በፊታችን በሳምንታት በህይወታችሁ የሆነ ነገር ይሆናል። ሃሌሉያ ኢልና እልል ተባሂሉ። And I started to think እንታይ ኢልና፣ የሆነ ነገር ይሆናል ኢልና እንታይ ማለት እዩ ብትግርኛ? ሕጂ ዝኾነ ነገር ሲ ክኸውን እዩ። ከመይ እዚ ትንቢት ዝኸውን? Of course ዝኾነ ነገር ክኸውን እዩ። Anything is gonna happen ማለት ካብ ሎሚ እስካዕ ዝመፅእ ወርሒ እኮ ኣብ ህይወትኩም ዝኾነ ነገር ክኸውን እዩ። Of course, obvious. If you are alive and breathing, something is gonna happen. እሱ ኣይኮነን ኣነ ብጣዕሚ ዝገረመኒ፣ እቲ ሰብሲ እንታይ ተረዲእዎ እዩ ኣሜን ዝበለ እዩ። Aha, I understood. It's a blank check. ሰብ እንታይ እዩ ገይሩ? እታ ቁፅሪ ባዕሉ ይፅሒፍዋ ኣብቲ ኣእምሮ። እቲኣ ዝኾነ ነገር ዝበሃል ሲ ገለ ንወፃኢ ዝኸይድ ፅሊ ዘሎ እሳ መሊእዋ ወዲያውኑ። So every one of us ብሓንቲ መልእኽቲ ኩላትና ናትና ድሌት ኩሉ ተወዲኡ ማለት እዩ። So ጎይታ ተዛሪብኒ ኢልኩም ክትኸዱ ሽዑ መዓልቲ። No, he didn't spoke, he didn't say anything. ባዕልኻትኩም ኢኹም መሊእኹሞ። ሓደ ቦታ ኣገልግል ነይረ ብዛዕባ ሓዳር፣ ብዛዕባ ዘይተመርዓው እዮም። እሞ ሓንቲ ሕቶ ኢለዮም፣ ሓንቲ ፅሑፍ መፅያት እንታይ ዝብል፣ ጎይታ ሲ ንዓይ ዘይኣምን ሰብ ክምርዖ ተዛሪብኒ ኣሎ ኢላት። So I said በቃ ንትምህርቲ ክኸውን ሲ በጃኻ ኣረዲእና፣ how did it happen? If you are ፈቃደኛ እንድሕር ኮይንኪ ሲ ኣረዲእና ኢለያ። እሺ ኢላ ተሲኣ። ሓደ መዓልቲ ኣብ ቸርች ከይድና ጸሎት ነይሩ፣ እንዳጸለይና ሓደ ሰብ መፂኡ እንታይ ኢልኒ፣ ኣብ ልብኺ ዘሎ ሓሳብ ሲ ካባይ እዩ ኢልኒ። እሞ ክንደይ ሓሳብ ነይሩ ኢለ ሽዑ መዓልቲ። እሳ እንታይ እያ ገይራ? She went through the file. ብዙሕ ሓሳባት ነይሮም። እታ ትደልያ ፋይል ኣውፅያ ኣብ ላዕሊ ገይራታ። The guy never said anything about ሓዳር ኢሉ ድዩ? ኣብ ልብኺ ዘሎ ሓሳብ፣ ክንደይ ሓሳብ ኣለኩም ኣብ ህይወትኩም? ብዙሕ እኮ ሓሳብ እዩ ዘለኩም፣ ግን እንታይ ኢና ንገብር? እቲ ንደልዮ ጥራሕ ኢና ንሰምዕ። This doesn't work ኢለ። ድሓር ሓደ፣ no, no, እሱ ጥራሕ ኣይኮነን ኢላትኒ። ሓደ ግዜ ከዓ ሓደ ዓርከይ ኣሎ፣ ምስኡ እየ እንታይ ሽሙ ዝብል፣ እቲ ትፈትዎ ሰብ ማለት እዩ። ድሓር ሓደ ሰብ ኣብ ሓደ ቦታ ቸርች ክዛረብ ከሎስ፣ እቲ ምሳኺ ዘሎ ሰብሲ ብኣኺ ናብ ጎይታ ክመጽእ እዩ ኢሉኒ ኣሎ። እሞ ጽቡቕ መስክርሉ። ተመርዕዮ መዓስ ኢልኪ? You know, that's the problem እኮ። እግዚኣብሔር ደይበለና እኳ ኢና ባዕልና ኢሉና እቲ ንደልዮ ኢና ንሰምዕ። እቲ ንደልዮ ጥራሕ ኢና ንሰምዕ። እሞ እንታይ ኢና ኩሉ ሻዕ ቤተ ክርስቲያን ክንመጽእ ከለና ካብቲ ፕሮሰስ ሓደ እዩ ኢልና ኣይንኣምንን ኢና። እንታይ ኢና ንኣምን? ሓደ መዓልትስ ክንልወጥ ኢና። ሓደ መዓልትስ ጎይታ እንታይ ክገብረለይ? ክዛረበኒ። ሓደ መዓልቲ እዚ ኢና ንደሊ። ሕጂ ኣብዚ ንፍትን፣ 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 እዚ ኣይኮነን፣ ኣብ ካልእ ቸርች ከዓ ንፍትን። ድሓር ከዓ ኣብ ካልእ ከዓ ንኸይድ። ድሓር ከዓ ሓደ ነቢ ክመጽእ ከሎ ከዓ ኣብኡ ከዓ ንከይድ። ንምንታይ? Because we think spiritual transformation come ሓደ ሰብ ሓደ ነገር ሂቡና ሲ ክንልወጥ ኢና ስለ ንኣምን። No, it's not an event. መጽሓፍ ቅዱስ ክትሪኦ ከለኹም it's not an event. ግርም እኳ እዩ ዝብለኩም። ሕጂ ኒቆዲሞስ ረኣዮ። ኒቆዲሞስ ክካታዕ ክካታዕ ጸኒሑ ድሓር ምሸት መጺኡ። እንታይ ኢልዎ? መምህር ምዃንካ ሲ ፈሊጥና ኣለና ኢልዎ። ካብ እግዚኣብሔር ከም ዝመጻኻ መምህር ምዃንካ ፈሊጥና ኣለኻ። ጎይታ የሱስ ከዓ መምህር ጥራሕ ኣይኮንኩን። ትዝክር ዶ ሙሴ እንታይ ከም ዝገበረ? መድሕን ዝኸውን እቲ ሰርፐንት ኣነ እሱ እየ ኢልዎ። It was shocking ኒቆዲሞስ እሱ ክኣምን ኣሚኑ ጎይታ ተቐቢሉ ገለ ኣይሰማዕናን። ኣይሰማዕናን። ትም እዩ ዝብል መጽሓፍ ቅዱስ። እሞ ኣሚኑ ድዩ፣ ኣሚኑ ዶ ኣይኣመነን ኒቆዲሞስ? You don't know that. ኣብ ካልእ ቦታ ሓደ ግዜ ብዛዕባ ኢየሱስ ክዛረቡ ከለዉ እንታይ ኢልዎም? ሕግና ዶ ናይቲ ካልኣይ ወገን ሓሳብ ከይሰማዕኻ ፍረዱ ይብል ድዩ? So, you know, ዮሃንስ እኳ ይነገረኩም ዘሎ። እቲ መዓልቲ ዝመጾ እንታይ ኢሉ? ስቕ ኢሉ ይኸይዱ። ሕጂ ኸዓ every one of them against ኢየሱስ ክኾኑ ከሎ እሱ እንታይ ኢሉ? No, we should think about this. እስኻ ኸዓ ገሊላዊ ዲኻ? Then he tells you later ኢየሱስ ክርስቶስ ምስ ሞተ፣ ንሬስኡ ክወስድ መጺኡ። ሕጂ ኸዓ he made a bold statement. ግን ህይወቱ ቀስ እንዳበለ፣ ቀስ እንዳበለ ትራንስፎርም ከም ዝኾነ ይንገር። There is a process. ጴጥሮስ መዓስ እዩ ጎይታ ተቐቢሉ? ትዝክሩ ዶ? ማለቴ ጳውሎስ። ግን መዓስ እዩ ከዓ ብዛዕባ ጎይታ ሰሚዑ? ክምስክር ከሎ። In fact ካልኦት ኣናንያስን ጳውሎስን very close friends ከም ዝነበሩ እዮም ዝነግሩ። They were both Pharisees. ንምንታይ ጳውሎስ ከም ቀታሊ I'm a killer ዝብለኩም? Because he is the one who organized ብሕሶት ማለት እዩ፣ ክቕተል ምእንቲ። So ጎይታ ክረኽቦ ከሎ እንታይ እዩ? If you go against the blade እንታይ ማለት እዩ? ብትግርኛ እንታይ እዩ ዝብል? እንታይ ማለት እዩ? What does it mean? If you go against the blade ማለት ሓደ ሰብ ኩናት ሒዙ ንስኻትኩም ጎይኹም ተዝሃርሞ መን እዩ ዝጉዳእ? እቲ ኩናት ድዩ ንስኻትኩም ኢኹም? Means this is the ኩናት። If you are pushing this way, so እንታይ ኢልዎ? ሰሚዕኻ ኣለኻ እቲ truth ግን you are going against it ኢልዎ። ኢየሱስ እኮ ነጊርዎ እኮ እዩ። ሰሚዕኻ ኣለኻ። You know. መዓስ ጎይታ፣ ብዛዕባ ጎይታ ትፈልጥ ኢኻ፣ ግን you are still going against the blade. ኣብ መወዳእታ ንዓኻ እዩ። So it's a process. Transformation is not a one thing. First Timothy 4:7 እንታይ እዩ ዝብል? Train yourself unto godliness. ኣልምዳ እዩ ዝብል? ርእስኻ ኣምልኾ ኣልምዳ። ኣልምዳ means train. You train yourself. So እቲ everyday ንገብሮ ነገር ኩሉ either ናብ ክርስቶስ የቕርበና ኣሎ ወይንካ ካብ ክርስቶስ የርሕቐና ኣሎ። It's a process. Everything you do, every decision you make. ኣብ ቦዳ ቦዳ ክትወፁ ከለኹም፣ ኣብ ስራሕ ክትወፁ ከለኹም፣ ምስ ሰብ ኣብ ታክሲ፣ every decision you make, to be angry or not to be angry, to forgive or not to forgive, every decision you make, either it's transforming you to be more like Christ or taking you away from Christ. So spiritual transformation is a day-to-day thing. It's a process. I think ክንርድኦ ዝግባኣና እሱ እዩ። ቤተ ክርስቲያን ሕጂ ሰባት ክልውጡ ክትሓስብ ከላ ፕሮሰስ ክህልው ኣሎ። ካበይ ጀሚርና ሲ ናበይና ነብፅሖም? ኣነ ኩሉ ሻዕ ግርም ግርም ዝብለኒ ከምዚ ከምዚ ዓይነት ፕሮግራም ኣለኹም፣ ኩላትኩም ተዓዲምኩም ኣለኹም። ከምዚ ከምዚ ዓይነት፣ እስኪ go to the University of Nairobi እሞ ክላስ ፅባሕ ዝጅምር ኩሉ ሰብ ተዓዲሙሉ ዝበሃል እኮ የለን። You apply, you go through a lot of processes because they are working something on your life. So እቲ ፕሮሰስን እቲ event oriented ምዃንና ግርም እዩ ዝብለኒ። ኩሉ፣ how can you solve every problem with the same kind of medicine? ናይ መንእሰያት ችግር ኣሎ እሞ ኮንፈረንስ ንግበር። ናይ ደቂ ኣንስትዮ ከምዚ ከምዚ እሞ ኮንፈረንስ ንግበር። Everything, how do you solve it with conference? ግርም እኮ እዩ ዝብለኒ። Everything ብትምህርቲ ከመይ ጌርና ኢና ሶልቭ ንገብሮ? ኩሉ ዓይነት መድሃኒት፣ ሓንቲ መድሃኒት ደላትና ኣብ ቸርች? Everything has to be conference, has to have a process. እና ክትሓስቡ ከለኹም ናይ ዲሳይፕልሽፕ ፕሮግራምና ሲ what is the process? ሰባት ሲ ብምንታይ እዮም ዝሓልፉ ዝብል ሓሳብ ክህልወና ይግባእ እዩ። Train yourself to godliness. Discipleship ዝብል እቲ root word is discipline. እንታይ ማለት እዩ? To submit yourself to some standards ማለት እዩ። ንኾነ ፕሪንሲፕል ወይ መርህሲ ዕለት ዕለት። ሓደ ግዜ ሃይለ ገብረ ስላሴ እቲ ጓያየ ኣብ ቸርችና ዓዲምናዮ። ሊደርሺፕ GLS ነይሩ፣ ግሎባል ሊደርሺፕ ክዛረብ ፀዊዕናዮ። ብዛዕባ ዲሲፕሊን ነይሩ ተዛሪቡ። I think, I don't know, I don't remember. Sydney Olympic, it's a long time ago. ሽዑ ሰለስተ ጎልድ ሜዳልያ ስዒሩ፣ I think two or three world record ዝረኸበሉ ግዜ እዩ። እሞ ሽዑ ክመፅእ ከሎ almost the whole city ወፂኡ ተቐቢልዎ። ተቐቢሎሞ ድሓር ቤተ መንግስቲ ከይዱ ምስ ሓቡ ተመሲሑ፣ ሻለቃ ገይሮሞ፣ ገንዘብ ሂቦሞ፣ ብዙሕ ብዙሕ እዩ ተገይሩሉ። ምሸት ገዛ ክኸይድ ከሎ ዓብዪ ድግስ ከዓ ዳስ ነይሩ። ብዕራይ ተሓሪዱ፣ ገለ ቤተሰቡ ካብ ሃገረሰብ መፂኦም፣ ፅቡቅ ግዜ ነይርዎ። ድሓር ሰላም ኢለዮም ኢሉ ከይደ በደቀሲ ክዳነይ ለዊጠ ሰበይተይ ፀዊዐያ። ትሬኒንግ ስለ ዘለኒ ክኸይድ ኣለኹ፣ ንማንም ከይትዛረብ ኢለያ። ብሓፁር ዘሊለ ከይደ ኢሉ እቲ መንጦጦ ክጎይ። ንምንታይ መሲልኩም ኢሉና። ድሕሪ ሰሙን ኣብ ዙሪክ ካልእ እንታሽሙ ነይርኒ። ንሕና ኩሉ ሻዕ ንሓስብ ሰባት ኣብቲ ኦሎምፒክ ጀሚሮም ኣብቲ ኦሎምፒክ ዝውድኡ እዩ ዝመስለና። No, they have a discipline, a routine every day ዝገብርዎ። That is እቲ ናይ መወዳእታ እዩ። ሓንቲ ኣሜሪካዊት ኣላ፣ ሕጂ ናይ ኣሜሪካ ኦሎምፒክ ትወዳደር ናይ ማራቶን፣ መሓዛና እያ። እሞ ኢትዮጵያ ትመፅእ ኩሉ ሻዕ ትሬን ክትገብር። ክትመፅእ ከላ ንራኸብ ኢና። ሓደ መዓልቲ ረኺበያ፣ ንጎ ነይሩ፣ ጠልቅያ ኣላ በቃ እቲ ክዳና ስዌትን ማይ ከዓ ነይሩ ቁር። ድሓር ዝኾነ ሳንዱች ገለ ሒዛ ኣብ መኪና ድሓር ረኺብናያ። ገዛ ክኸይድ ኣለኒ ክድቅስ ኣለኒ ኢላትኒ። ድሓር "How many hours do you run?" ኢለያ። ክንደይ ይመስለኩም ብሰዓት ብመዓልቲ ክንደይ ጎዩ ኢልኩም ትሓስቡ? She said 8 hours. 8 hours she has to run every day. ለይቲ ሰዓት 4 ተሲኣ 4 hours ጎያ፣ ድሓር ገዛኣ መፅያ ትድቅስ። ትበልዖ ነገር ኩሉ ፍሉጥ እዩ። ምሸት ከዓ ትወፅእ 4 hours። ሰብኣያ ንእሽተይ መኪና ኣላቶ፣ ድሕሪ ድሕሪያ ከይድ። She just run. That's how she trains. እሱም ናይ ኦሎምፒክ ክልተ ጎልድ ሜዳልያ ኣለዎ። መፅሓፍ ፅሒፉ ኣሎ። ክርስቲያን ብጣዕሚ ተፈልጠ ሰብ እዩ። ግን nobody knows the 8 hour. ንሕና ኮፍ ኢልና ኣብ ሳሎንና ክጎዩ ከሎ ኣታ በርትዕ ዶ በርትዕ። We think that's the only thing. No, no, they have been doing, that's the discipline. ሕጂ ድሕሪ ሓደ ሰብ ኣትሌት ክኾን ኮይኑ እቲ ዲሲፕሊን ናይ ኣትሌት ክወስዶ ኣለዎ። Agreed? That's how you do become an athlete. ኣትሌት ትኾንዎ መንገዲ እንታይ እዩ? እቲ ዲሲፕሊን ናይ ኣትሌት እንድሕር ፈሊጥኩም እዩ። ከም ክርስቶስ ንኾነሉ ምክንያት እዚ ናይ ክርስቶስ ዲስፕሊን ኣብ ህይወትና እንድሕር ኣሎ እዩ። ኢየሱስ ክርስቶስ was the most disciplined person. He was disciplined in prayer, he was disciplined ቃል ኣምላኽ ከንብብ፣ he was disciplined ከገልግል፣ he was disciplined ሰባት ክረክብ፣ ክምህር። He was so disciplined. እቲ without this discipline ንዑ ዝመስል ህይወት ክህልወናስ ኣይግባእን፣ ኣይክእልን እዩ። ከምዚ በቃ እንዳደቀስኩም ፕራክቲስ ከይገበርኩም 4 ዓመት ክመልእ ከሎ ኦሎምፒክ ተተኸዱ ማለት እዩ። Without no practice. So እንታይ ኢና ዝብለኩም ዘለኹም? Behind discipleship there is discipline, a process. So እቲ everyday ንገብሮ ነገር እዩ መን ምዃንና ትራንስፎርሜሽን ዝበሃል ነገር ዘምፅእ። So the first one is a process. Of what? A process of being formed. እዚ ኸዓ ካልእ ፔንፉል ኣንደርስታንዲንግ ኣብቲ ናይ ኤርትራውያን ናይ ኢትዮጵያን ኣንደርስታንዲንግ። We think discipleship is forming ourselves. It is not. It is God forming you. እቲ ዓብዪ ሓሳብ እዚ ዘሎ ሕጂ ብዙሕ ሰብ እንታይ እዩ ዝደሊ? እቲ መንፈሳዊ ዲስፕሊን ወሲዱ ጸሎት ክንዲ ሰዓት ክገብር እየ፣ እዚ ክንዲ ሰዓት። ኖ፣ ኖ። ጸሎትን ጾምን ገለ ዓንቶይ ከም ዝረኣየናዮ is the way of submitting yourself so that God will form you. ዓንቶይ ዝረኣናዮ ከምኡ እዩ ዝብል። ኣነ ተኸልኩ፣ ጳውሎስ የስቲ ነይሩ፣ but God is the one who transforms. እግዚኣብሔር ጥራሕ እዩ ዝልውጠካ። ግን እንታይ ኢና ዕለት ዕለት ኣብቲ ዝልውጥ ኣምላኽ ክንርከብ ኢና መጽሓፍ ቅዱስ ዘምህረና። ኣብ I think Hebrew 4:16 እዩ ኣይኮነን? Can you read that? Yeah, I think 14 እንታይ ሽሙ፣ ምህረትን እንድንቀበልና እያ። ኣንብበልና እስኪ። ስለዚ ምሕረት ምእንቲ ክንቅበል፣ ብግዜ ጸበባውን ረድኤትና ዝኸውን ጸጋ ክንረክብሲ፣ ብትብዓት ናብ ዙፋን ጸጋ ንቕረብ። So እንታይ ዝብል ክልተ ነገር ኣብዚ ስቴሽን፣ ጋዝ ስቴሽን መኪናኹም ጋዝ እንድሕር ወዲኣ ኣበይ ኢኹም ትኸዱ? ጋዝ ስቴሽን፣ that's what you do. ኣብኡ እንታይ ኣሎ? ነቲ መኪና ዝኸውን ነገር ኣሎ። መጽሓፍ ቅዱስ እንታይ ይብለና? ክልተ ነገር ክንደሊ ከለና ኣበይ ኢና ንኸይድ ይብል። ሓደ እንታይ እዩ? ምሕረት ክንቅበል እንድሕር ደሊና። You have to know what ምሕረት ማለት። ምሕረት ማለት እኮ ካብ ይቅርታ ዝሓለፈ እዩ። ይቅርታ ማለት the punishment is taken ማለት እዩ። ኣይትቅጻዕን ኢኻ ማለት እዩ። ምሕረት ግን ዘይግባኣካ ብሌሲንግ ክወሃበካ እዩ ማለት እዩ። ፔናልቲ ጥራሕ ኣይኮነን። እዚ ብዙሓት ይቅርታ ጥራሕ ኢና ንግበር። እሱ ኢና ንደሊ። እቲ ፔናልቲ ጥራሕ ክሓልፈና እዩ። ኣምላኽ ግን እንታይ እዩ ክህበና ዝደልዩ? እቲ ምህረት እኳ እዩ ክህበና ዘይግባኣና። እሱ እንድሕር እንደሊ ኮይና፣ ዘይደሊ ሰብ ኣሎ ዶ? እዚ ዘይደሊ ሰብ ኣሎ? የለን። ምሕረት ሰብ የለን። እሱ ክንቅበል እንድሕር ደሊና፣ ካብ ኣብ ግዜ ጸበባ እዩ ዝብል፣ ረድኤትና ዝኸውን ጸጋ። You need grace. ግሬስ ማለት እንታይ ማለት እዩ? ናትና ሓይሊ ክውዳእ ከሎ፣ you know፣ ኣፍሪቃ ኢና ንነብር። ሓደ ሓደ ኣውቶማቲክ ዝኾነ ጀነሬተር ዘለዎም እንታይ ሽሙ ኣለዎ። ልክዕ መብራህቲ ክጠፍእ ከሎ ኪክ ኢን ይገብር እቲ ጀነሬተር። That's what grace is. ልክዕ ናትካ ሓይሊ ክውዳእ ከሎ ሄቨንሊ ጀነሬተር እዩ ዝውላዕ። It just እሱ ኪክ ኢን ይገብር ይብል። እሱ እንድሕር ትደሊ ኮይንካ፣ what do you do? Your job is always to be found there. ካልእ ግበር ኣይብለካን እዩ። ለምን ኣይብለካን እዩ። ከምዚ ግበር፣ seven step. Just be found by God who transforms you. ኣነ እንታይ ከምዚ እየ ዝኣምን። ጸሎት ሲ እቲ ሓሳብ ኣምላኽ መለወጢ ኣይኮነን። ጸሎት እቲ ኣምላኽ ንዓና ናትና ሓሳብ ከለውጠና ዝፈጠሮ ቦታ እዩ። ንሕና እቲ ጸሎት ንኣምላኽ ክንረኽቦ ኢና ንደሊ። ኣምላኽ ኣብ ጸሎት ዝፈጠረሉ ምኽንያት ንዓና ክረኽበና ምእንቲ እዩ። He knows everything እኮ፣ ምንም ሪፖርት እኮ ክትገብርሉ ኣይትኽእሉን ኢኹም። ሎሚ እኮ ዝገበርኩሞ ኩሉ ፈልጥ እዩ። እሞ ማታ እኮ ሪፖርት ግበሩለይ ኣይብለኩምን እዩ። ግን ንዓኻኹም፣ ንዓና every one of us ክረኽበና ግን ይደሊ እዩ። እሞ ክንጽሊ ከለና ሲ ንሕና ንዑ ክንረኽቦ ጥራሕ ኣይኮነን፣ እሱ ኸዓ ንዓና። Have you ever felt like this? ሓደ ሓደ ግዜ ሰባት በዲሎምኒ ኣለዉ ኢልኩም ብጣዕሚ ሓዚንኩም ተንበርኪኩም ጸኒሕኩም፣ ደሓር ግን ልብኹም ከም ገለ ተለዊጡ ናታትኩም ሓጢኣት እዩ ዝረኣየኩም። እግዚኣብሔር እሱ እዩ ዝደሊ። ንዓና ክልውጥ እዩ ጸሎት ፈጢሩ እምበር፣ ንሕና ናቱ ሓሳብ ክንልውጥ ምእንቲ ኣይኮነን ጸሎት ፈጢሩ። ንሕና ከዓ ጸሎት ክንኣቱ ከለና ኣጀንዳ ኣለና። እዚኣ ኢለ፣ እዚኣ ኢለ፣ እዚኣ ኢለ፣ እዚ ከለውጦ እዩ እዚ ሓሳብ። No, the worst thing ኣብ ህይወትና ክኸውን ዝኽእል ንሓሳብ ሰይጣን የሕሊፉ ክህበና ኣይኮነን። The worst thing ናትና ሓሳብ፣ when God let us to have our own way. እወ። That's what the Bible says አይደል? And before they refused to know him, እንታይ ገይሮም? Corrupt mind የሕሊፉ ሂቦም። That's the worst thing that will happen. C.S. Lewis እንታይ ይብል? ኣብ መወዳእታ ክልተ ዓይነት ሰባት ኣለዉ። እቲኦም መጀመርታ "Let your will be done" ዝብሉ፣ ንኣምላኽ ከይዶም ሲ "Let your will be done." እቲኦም ካልኦት ከዓ እግዚኣብሔር ንዖም "Let your will be done" ዝብሎም። እንታይ ማለት እዩ? ነቲ ዘይረብሕ ኣእምሮና፣ ዘይረብሕ ድሌትና የሕሊፉ እንድሕር ሂብና፣ ካብኡ ዝገድድ ቅፅዓት ሲ የለን። ሓደ ሰብ ቲሞቲ ኬለር ዝበሃል ሰባኺ ኣሎ ኒውዮርክ። If you want to read somebody, read Timothy Keller. ደሓር መፂኡ እንታይ ኢሉኒ ኢሉ? እዚ ግን መፅሓፍ ቅዱስ እዚ ሓዊ እዩ ዝብሎ፣ ሲኦል ሲ ከም ሓዊ እዩ ገለ ዝብሎ ሲ ሓቂ ድዩ? እዚ ኣነ ሲ እዚ ከምዚ ርሕሩሕ ዝኾነ ኣምላኽ ሲ ንሰብ ኣብ ሓዊ እትዩ ሲ ዝጠብሶ ኣይመስለንን እዩ። እሞ is it real or a metaphor ኢሉኒ ኢሉ። No, I think it is a metaphor ኢለ ኢሉ። ሜታፈር እንታይ ማለት እዩ? ምሳሌያዊ። ንሓቂ ድዩ ወይስ ምሳሌያዊ ኢሉኒ። ኣይ ምሳሌያዊ ኢለ ዝኣምን ኢለዮ። እንታይ ኢሉኒ? መጀመርታ ፓስተር እየ ረኺበ። እዚ ሲኦል ሲ ሓዊ ኣይኮነን፣ ምሳሌያዊ ኢሉ እዩ ኢልካ ተኣምን ሲ መጀመርታ ረኺቡ። ተሓጒሱ ሰብኣይ ግን ናይ ምንታይ ምሳሌ ግን እኳ ኣይበልካንን ኢለ ኢሉ። ናይ ምንታይ ምሳሌ ሲ ካብ ሓዊ ዝገደደ ቃል ስለ ዘየለ፣ the only thing he want to show us is ሓዊ ኢሉ እዩ። እሱ ከዓ እንታይ ማለት እዩ? ሰብ፣ እግዚኣብሔር ንሰብ ክገድፎ ከሎ፣ when man is left to his own desire, burning but not satisfied። ሕሰቡ እንዶ፣ ድራግ ዝጅምሩ ሰባት እንድሕር ሪኢኹሞ፣ ክጅምሩ ከሎ the first kick በቃ ኣብ ሰማይ እዩ ዘብፅሖም። ድሕሪኡ ዘመናት ብሙሉእ እንታይ እዮም ዝገብሩ? ነቲኣ the first kick ክረኽቡ they try to get it again። ግን the more dose እንዳበዝሐ፣ እቲ ዶስ እንዳጨመረ፣ እቲ ዶስ እንዳበረ፣ እቲ ኪክ ከዓ ኣይመፅእን እዩ። You will be consumed by that drug. It will destroy you. So እግዚኣብሔር ነቲ ሓሳብና የሕሊፉ እንድሕር ሂብና ኣብ ሲኦል ኣቲና ኣለና ማለት እዩ። So prayer is a place where እግዚኣብሔር ናትና ሓሳብ ዝልውጠሉ ቦታ። ንሕና ኮና ናይ እግዚኣብሔር ሓሳብ ነለውጦ፣ እሱ እዩ ናትና ሓሳብ ናትና ልቢ ዘለውጥ። So God is the one who form us. ንሕና ናትና ሓላፊነት እንታይ እዩ? ምቕራብ every day። ሮሜ 12 እንታይ እዩ ዝብል? ካብ 1 ጀሚሩ። You know it. እንታይ እዩ ዝብል? እወ። So እንታይ ኣቕርብዎ? እንታይ ነቲ sacrifice your body as a holy sacrifice ኣቕርብዎ። ስኻትኩም ናትኩም ስራሕ እንታይ እዩ? ኣገልግሎትኩም እንታይ እዩ ብህይወት? እቲ ነብስኹም እቲ ሓሳብኩም ሲ ናብ እግዚኣብሔር ዕለት ዕለት ምቕራብ እዩ። እሱ ኸዓ ነቲ ዝሃብኩሞ ሳክሪፋይስ ብኡ ሓሊፉ ዝሰርሖ ስራሕ ናቱ እዩ። ኣምላኽ ተጠቂሙልኩም 1000 ሰብ ናብ ጎይታ ተተምፅኡ እቲ ግሬስ ናይ መን እዩ? ናቱ እዩ እኮ፣ ናትና ኣይኮነን እኮ። እቲ ናትና ነውፍዮ ነገር እንታይ እዩ? ክጥቀመልና ዝግባእ ዓይነት ሰባት ኮይና ዕለት ዕለት ናብ ጎይታ ምቕራብና እዩ። It is submitting to his will. So ኣገልግሎት እንታይ እዩ እንድሕልኩምኒ? It's to submit yourself to be used by God. እግዚኣብሔር ክጥቀመልካ ዝኽእል ዓይነት ሰብ ክትከውን ዕለት ዕለት ሰሚት ምግባር እዩ። እቲ ብኡ ሓሊፉ ዝገብር ግን ናቱ እዩ። ብራዘር ሎረንስ ዝበሃል ሓደ ፈረንሳዊ እዩ። ሕጂስ እቲኦም ጀዝዊት ዝበሃሉ ነይሮም፣ እቲ 15 or 14 century፣ 16 century መስለኒ። ሕጂስ ንዓቶም ጀዝዊት ክኾኑ ይመፅኡ፣ ግን ኣይተምሃረን፣ ሃገረ ሰብ እዩ። ኣይንቀበለካን ኢሎሞ። ፀውዒት ኣለኒ ኢሎዎም፣ ኣይንኣምነካን ኢሎሞ። ብዙሕ ብዙሕ ለሚኖም ኣብ መወዳእታ እንታይ ኢሎም? ሕራይ ኢሎም ተቐቢሎሞ። ኣብ ሓደ ናይ ቴዎሎጂ ኮሌጅ ኣብ ኪችን እዮም እትዮሞ ስራሕ። እቲ ስርሑ ክልተ እዩ ኣገልግሎቱ፣ ሻሕኒ ምሕፃብን ድንች ከዓ እንታሽሙ ምቕራፍ። እዚአን ክልተ እየን ዝሰርሕ። ግን ሓደ ነገር ቫው ገይሩ፣ "If this is what you want me፣ ብህይወተይ ሲ እዚኣ ድሕር ኮይና ናተይ ኣገልግሎት፣ ንዓኻ ዘኽብር ገይረ ክሰርሐ።" ሕጂ ንስሓ ዝኣትወላ እንድሕር ወሬ ሒዙ ብዝግባእ እንድሕር ዘይሓፀበ እንታይ እዩ ዝገብር? ጠጠው ኣቢሉ ይንብርከክ፣ ንስሓ ይኣቱ። "I didn't do it with full of my heart" ኢሉ ተመሊሱ ከዓ ይሓፅባ። Everyday ከምኡ እዩ ዝገብር። ድሓር ኣብ ህይወቱ ገለ ክኸውን ጀሚሩ። Something start to happen. እንታይ ኣብኡ ኣብታ ኪችን ክትኣትዉ ከለኹም you start to feel the presence of God. ብዙሓት ምብካይ ጀሚሮም፣ ብዙሓት ናብ ጎይታ ምምፃእ ጀሚሮም። ድሓር እቲኦም ተምሃሮት ምሸት ምሸት ናብኡ እዮም ዝመፁ ክፅልዩ ማለት እዩ። ኣብታ ኪችን ይፅለየሎም፣ መልእኽቲ ነግሮም፣ የገልግሎም ይኸዱ። ድሓር እቲ ፕሪንሲፓል፣ እቲ ኣቦት ናይቲ ቤት ትምህርቲ ሰሚዑ። Every decision ቅድሚ ምግባሩ ናብቲ ኪችን እዩ ዝኸይድ። ምስኡ ጸልዩ፣ ምስኡ ጸኒሑ ገለ እዩ ዝኸይድ። ድሓር the Pope, the Cardinal of France, he start to come from all the way from Paris. እቲ እሱ ዝነበረሉ ንሓንቲ እኮ ንጸሎት እኮ እዩ ትመጽእ። God used that kitchen and that man. ዝገርመኩም ሙሉእ ዕድሜኡ ግን ካብኣ ኣይወፀን። He is the one who formed us. ንሕና ኣይኮናን seven step and three steps, do it yourself ኣይኮነን እቲ ፕሮጀክት። Submit yourself to God እዩ። ንእግዚኣብሔር ሲ የሕሊፍኩም ሃቦ። So ሎሚ ክትሓስብዎ ዝግባእ ሲ፣ do I do that? Do I submit every day? ተንበርኪክና እኮ ንሕና ኢና ንዛረብ። So let him speak to us. So it is a process of being formed አይደል ዝብለና? To what? To the image of Christ. So እቲ ዓብይ ዝረኣየና ኢሉ process versus event። ሕጂ I think ቤተ ክርስቲያን ክትሓስብ ዝግባኣ ሲ እቲ ኩሉ መስርዕና ዝኸውን ሲ it has to be process። ከመይ ጌርና ኢና ንሓደ ሰብ ኣምፂናዮ ሲ ከመይ ጌርና ኢና ነዕብዮ? What is the process? እምበር እንታይ ፕሮግራም ክንገብር ኣክቲቪቲ ኦሪየንትድ ዝኾነት ቤተ ክርስቲያን ክትከውን ሲ ኣይግባእን እዩ። ብዙሕ ግዜ ሓደ ሓደ ቤተ ክርስቲያን እንታይ እዮም ዝገብሩ? They don't want to stop and think. ሎሚ ኮንፈረንስ ኣሎ፣ ዝመፅእ ኮንፈረንስ ኣሎ፣ ከዚ መን ሽሙ ክመፅእ እዩ፣ ድሓር ከምዚ እና because of there is a lot of activity ስራሕ ተሰርሐ እዩ ዝመስሎም። ግን መደንዘዚ ኳ እዩ፣ ናይ ብሓቂ ኳ እዩ። You do all those activities፣ ኣብ መወዳእታ እንታይ ኢና ጌርና ክትብል ከለኻ እኮ ዝጭበጥ ዝበሃል እኮ የለን። So should be a process. ካልኣይ እንታይ ኢና? ንሕና ንገብሮ ኣይኮነን፣ እሱ ዝገብሮ እዩ important thing። ናትና ስራሕ is to submit፣ ናቱ ስራሕ ከዓ ክልውጠና እዩ። ሳልሳይ is to be formed into the image of Christ። እሱ እዩ ዓብዪ ሽግርና። ሕጂ ብፍላይ ከዓ ኣብዚ ሕጂ ዘለዉ ወለዶ ንመን ኢኻ ክትከውን እንድሕልካዮ ንነቢ መን ሽሙ እዩ ዝብለካ እምበር ንክርስቶስ ዝብለካ የለን። እግዚኣብሔር ግን መፅሓፍ ቅዱስ ደጋጊሙ ዝሓስቦ ሓደ ሓሳብ እዩ ዘለዎ። እንታይ እቲ ሓሳብ? ንወዱ ክንመስል። That's the final product. He knows exactly. ብዙሕ መፅሓፍ ቅዱስ እንድሕር ሪኢኹም ፋይናሊ ንክርስቶስ ክንመስል እዩ ዝብለና። ካልእ እኮ ዝብለና ነገር የለን። So ብመንፈሳዊ ህይወት ዓበይ ኣለኹ ኣይዓበይን እኮ ትፅልዮ ግዜ ኣይኮነን፣ ትዛረቦ መልእኽቲ ኣይኮነን፣ ተምፅኦ ጊፍቲ ኣይኮነን። It is the character to be more like Jesus. ዕለት ዕለት ንክርስቶስ ክትመስል ማለት እዩ። ኣብ ህይወትና ግን ከምኡ ኣነ ገርመኒ እኳ እዩ። ስፒሪቹዋሊቲ ቀደም ምስ ትሕትና፣ ምስ ሰልፍ ኮንትሮል፣ ምስ ኮሚትመንት፣ with yes yes, no no፣ ከምኡ ነይሩ ተታሒዙ ነይሩ። ሕጂ ግን ምምዝላል፣ ታንግ ምዛረብ ብጣዕሚ እኳ እዩ ዝገርም። ካልእ completely the opposite, completely the opposite እኳ እዩ። ሶ ንምንታይ እቲ ሞዴል ዝገበርናዮ ሰባት ከምኡ እዮም፣ ከምኡ እዮም። ከም ክርስቶስ ኣይኮኑን። ሊትራሊ እኳ እዩ። ንክርስቶስ ሲ ኣብ ፖል ኣብ ፊሊፒያንስ 2 ክዛረብ ከሎ ግርም እዩ ዝብለኩም። ብዛዕባ ዩኒቲ እዩ ዝዛረብ ዝነበረ። እቲ ዩኒቲ ክዛረብ ከሎ እንታይ ይብሎም? If you have tasted the goodness of the Lord፣ ንክርስቶስ እንድሕር ጥዒምኩሞም ኮይንኩም፣ እንድሕር if you have received the Spirit, if you have compassion, then fulfill my joy። እንታይ ግበሩ ይብሎም? Have one mind። ግን the problem of having one mind is self interest። ብዙሕ ሰብ እኮ ሓደ ክኸውን ሲ ኣይኽእልን እዩ። ንምንታይ? Everybody has a hidden agenda, everybody። ኣብ ሓዳር ብዙሕ ግዜ ኣብ ሓዳር ኣምሂረ ንኻልእ ሰብ ክብል ካይኮነ ሲ ንዓይ ክብል ማለት እዩ። ብዙሕ ሰብ ኣብ ሓዳር ክኣቱ ከሎ there is always a hidden agenda። ኩሉ ሰብ ንዓሲ ኣነ ዝደልዮ ከግብራ እየ። I want to change her. The funny thing is she has the same plan። ክልውጦ እየ፣ ደሓን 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 ኣብ ኢደይ። ክልቲኦም ሙሉእ ዕድሚኦም ዘጥፍኦ እሱ ንዓ ክልውጥ እሳቶም እንጀሪ። ሶ ሓደ ሕጊ ኣሎ፣ ፕሪንሲፕል ኣሎ ናይ ሓዳር። እንታይ ይበሃል? ኣብ ሓዳር ክልተ ሰባት ኣለዉ። ንሓዲኡ ምልዋጥ ትኽእሉ ኢኹም፣ እሱም ከዓ you are the one. There are two people in marriage in where you can change one person, and that's you. ንምንታይ? ሰልፍ ኢንትረስት እዩ ኣብ ኩሉ ነገር፣ ኣብ ኩሉ ኣገልግሎትና። ሕጂ ኣብ ብዙሓት ሰባት ዘይርድኦ ዩኒቲ ክሓስቡ ከሎ they think of uniformity. There's a difference between unity and uniformity. Unity means we remain different, but we agree on one thing. እሱ እዩ ኣምላኽ ተሓስቦ ዩኒቲ። Uniformity is you stop being you and become me. ቤተ ክርስቲያን እኮ ሓደ ክትኮን ይግባእ እዩ ገለ ኢሉካ እንታይ ዝኣምንዎ ኩሉ ገዲፎም ኣነ ዝኣምኖ ጥራሕ። And that's not unity. እግዚኣብሔር ከዓ እንድሕር ሪኢኹሞ ዲፍረንስ ኣየሰንብዶን እዩ። He is not afraid of differences. ንምንታይ? ራእዮ እንዲዮ ገጽና ናይ ኩላትና ኣፍንጫ ተፈላለየ፣ ዓይንና ተፈላለየ። So you know that he's not afraid by being different. ዲፍረንት ክገብረና ከሎ ሲ እምበር ብዙሓት ንኣምላኽ ከመይ ኢና ንሓስቦ? ዩኒቲ ስለ ዝኣምን ንኣዳም ፈጢርዎ ድሓር ፎቶኮፒ ገይርዎ ኢና ንሓስብ። ዱፕሊኬት ኣይገበረናን። Every one of us። ቆልዑት እንድሕር ኣለኹም ትፈልጡ ኢኹም እዚ። I have three of them. ካብ ሰለስተ ፕላኔት ዝመፁ እዮም ዝመስሉኒ። ተፈላለዩ። ካባናሲ ዝመፁ ኣይመስሉኒ እዮም። They are so different. እሳ ትፈትዎ፣ እዚኣ ትፈትዎን እያ። Why? Our God is not scared of difference. ድሓር እንታይ ይብለና? እንታይ ይብለና? ኣብ ፊልጵስዩስ ክትሪኦ ከለኹ ግርም እዩ ዝብለና። Do nothing out of selfish interest. Nothing እዩ ዝብል። Most of the thing don't do it ኣይብለናን እዩ። Nothing። ትገብርዎ ነገር እንድሕር ሰልፍ ኢንትረስት ኣለዎ ሲ ኣይትግበርዎ። Don't do it. እንታይ ይጠቕመኒ እንድሕልኩም ሓሲብኩም ኮይንኩም ሲ don't do it. ንምንታይ? ካልኦት ሲ ካባኹም ከም ዝሕሹ ቁፀሩ። እዚ ከዓ እንታይ ዝብል? This mind እንታይ ዝብል? ኣብ ክርስቶስ ኢየሱስ ዝነበረ ሓሳብ። But this is what the ኣማርኛ said. ኣብ ክርስቶስ፣ በኢየሱስ ክርስቶስ የነበረው አስተሳሰብ። እንታይ ፍልልብ? ኣስተሳሰብን ኣተሓሳስባ። ኣተሓሳስባ። That's the most important thing, because it's not about one idea, one thought, but it is the way of thinking ኣባኻትኩም ይንበር። እንታይ ኮይኑ ብኢየሱስ ክርስቶስ እንታይ ይብለና? እሱ መን ነይሩ? ካብ መጀመርታ ኣምላኽ እዩ ነይሩ። ግን ሕዚ ናይ ሳልቬሽን ስራሕ ክሰርሕ ከሎ እንታይ ሰብ ክኸውን ተሓቲቱ። ሕጂ እዚ ነቲ ኣምላኽ ምዃን ገዲፍዎ ክወርድ ከሎ ኣይተኻትዐን። I didn't say why me ኣይበለን። ከምዚ ይመስለኒ ክትሓስብዎ ከለኹም ኣብ ወልድ መንፈስ ቅዱስ ብሓንሳብ ኮይኖም ብዛዕባ ፕላን ክገብሩ ከለዉ ጀነሬሽን ሰብ ብመልክዕና ክንፈጥር ኢና፣ ግን ሰብ ግን ሓጢኣት ክሰርሕ እዩ፣ መሊስና ከዓ ከነምፅኦ ኢና፣ ካብ ሰለስተ ኢና ሓደ ኢና፣ እዚ ስራሕ ክንሰርሕ ኢና። ወልድ ንስኻ ትሰርሖ። ኢየሱስ ንምንታይ ኣነ ንስኻ ዘይትኸይድ ኣይበለን እዩ ዝብለና። Literally. So the job description ክወሃቦ ከሎ እንታይ እዩ ነይሩ? እዚ ስራሕ ክትሰርሕ ሲ ኣምላክ ኮይንካ ክትሰርሖ ኣይፍቀድን እዩ። ኣምላክ ኮይንካ ክትሰርሖ ኣይፍቀድን እዩ። እንታይ ክትኸውን ኣለካ? ሰብ ክትከውን ኣለካ። Did he agree? ሕራይ ኢሉ። ሰብ ከዓ ሰብ ጥራሕ ኣይኮነን ክትኸውን። ኣብ ሰብ ዝተፈላለዩ ሰብ ኣለዉ። ነገስታት ኣለዉ፣ መሳፍንቲ ኣለዉ፣ ሃብታማት ኣለዉ። መን ከዓ ኣሎ? ባርያ ከዓ ዝበሃል ኣሎ። ባርያ ማለት እንታይ ማለት እዩ? ናቱ ኢንትረስት፣ ፕላን፣ ኣይድያ ዘይብሉ ሰብ፣ ኣቕሓ ዝኾነ ናይ ካልእ ሰብ። You have to be a ባርያ። እሺ ኢሉ እሺ ኣይበለን። እሺ ኢሉ እኮ ቲክ ገይሩ፣ ሕራይ ተቐቢለ ኢሉ። ድሓር እንታይ ኢሎ? እዚ ጥራሕ ኣይኮነን፣ ሞት ዝበሃል ከዓ ኣሎ። እሱ ከዓ you have to taste ሞት። Source of life እኳ እዩ ኢየሱስ ክርስቶስ። መጽሓፍ ክነግረና ከሎ ኣብ ጆን፣ everything happened through him and in him there is life። ናይ ህይወት ምንጪ ዝኾነ ሞት ዝበሃል ጣዕም ተባሂሉ። That's extreme. I cannot understand how you, he said, okay. ሞት ከዓ፣ ካብ ሞት ከዓ እኮ any different kind of ሞት ከዓ ኣሎ እኮ። ኣየናይ ሞት? The most painful, excruciating ዝኾነ ሞት ኣብ መስቀል ንዑ ኢኻ ትወስድ ተባሂሉ። ሕራይ ኢሉ። ናይ መን ሞት እዩ እሱ ከዓ? ናይ ሰረቕቲ እኳ እዩ። Thieves። ንዓቶም ሰረቕቲ እኳ እዮም ነይሮም። ሰለስቲኦም ሰረቕቲ። He agree. ንምንታይ እዩ እዚ ገይሩ እቲ ዓብዪ ነገር? Why did he say yes? እቲ ዝኹሉ ነገር ሲ ንምንታይ እዩ yes ኢሉ? ኣብ ዕብራውያን እንታይ ይብለና? ኣብ ቅድሚቱ ዘሎ እንታይ ይርእዩ ነይሩ? ሓጎስ ርእዩ ነይሩ። ናይ መን ሓጎስ እዩ ተሓተ? He was never thinking about himself. ኣምላኽ እኳ እዩ ነይሩ። ገለ እኮ ነገር ክረክብ እየ ኢሉ እኳ ኣይኮነን እዚ ኩሉ ዝገበሮ። No፣ እዚ ኩሉ ሳክሪፋይ እንድሕር ገይረ፣ እሳቶም ካብ ሞት ናብ ህይወት ስለ ዝወፁ፣ ንዓቶም ህይወቶም ስለ ዝልወጥ፣ I will be ready to pay all this. So ከምዚ ሕሰቡ እዩ ትብለና ዘሎ። Think this way. Everything you do is for the good of others. ንክርስቶስ ምምሳል ማለት እዚ እዩ። ብዙሓት ሰባት ንክርስቶስ ምምሳል ማለት ሙታን ምትንሳእ፣ ተኣምራት ምግባር፣ ገለ እሱ እዮም ዝሓስበው። No, this is not only ክርስቶስ ዝገበሮ እዚ ኩሉ ምግባሩ ኣይኮነን። ኣብ መወዳእታ ኣብ መስቀል፣ ከምዚ ዝመሰለ መስቀል ክእዘዝ ፈቃደኛ ስለ ዝኾነ እዩ። So have the same mind እዩ ትብለና። Have the same mind. So ንክርስቶስ ምሰሎ ክትብል ከለኻ ከምዚ ዝሓስብ ሰብሲ ኩን። ብትግርኛ ኣምባሳደር እንታይ እዩ? ብትግርኛ ኣምባሳደር እዩ። ብኣምሓርኛ ግን ሓደ ጽቡቕ ቃል ኣሎ። ትፈልጥዎ ዶ? እንታይ እዩ ኣምባሳደር? እንደራሴ። I like that word. I really like it. What does እንደራሴ ማለት? ከማይ ማለት እኮ እዩ። እንደራሴ ማለት ልክዕ ንስኻትኩም ኣብቲ ቦታ ትርከቡ፣ እቲ ትገብርዎ ነገር ኩሉ ዝገብር፣ ከማኻም ዝሓስብ፣ ከማኹም ዝገብር ሰብ ምፍጣር ማለት እኮ እዩ። ኢየሱስ ክርስቶስ እንደራሴ ክብለና ከሎ እንታይ ማለት እዩ? Exactly like me ዝገብር እኳ እዩ። ንሕና ግን ተምሃርናዮ እንታይ እዩ? ኣምባሳደር ትኸውን ኢኻ፣ ጸሊም መርሰዲስ ሒዝካ ቦዲጋርድ ከምኡ ኢና ተማሂርና። But no, it means representative. What does the word represent means? Re-present. It was there. You have to re-again present it the same way. So እንታይ ማለት እዩ? ክርስቶስ ባዕሉ ናይ እግዚኣብሔር ሓሳብ እንታይ እዩ? ብቁፅርና ልክዕ መልቲፕላይ ክገብሮ ንክርስቶስ። 100 ሰብ እንድሕር ኮይና፣ you want to duplicate it። ኣብ 100ና ገዛ ምን ኣሎ ማለት እዩ? ኢየሱስ ኣሎ ማለት እዩ። ኣብ 100ና ኦፊስ ኢየሱስ ኣሎ ማለት እዩ። ማክስ ሉኬዶ ዝጸሓፎ መጽሓፍ ኣሎ፣ Just Like Jesus ዝብል። እሞ ኣብ መጀመርታ እንታይ እዩ ዝሓትት? If Jesus took your life for what, just 24 hours, rent it ካባኻትኩም ተዘካረዮ ን24 ሰዓት፣ እንታይ ማለት እዩ? ልብኹም ናትኩም ዕረፍቲ ተዝወሃቡ፣ እሱ ናቱ ልብ ጥራሕ ክኣቱ፣ ስራሕኩም ኣይልወጥን እዩ፣ ሓዳርኩም ኣይልወጥን እዩ። ግን do you think there will be a change in that 24 hours? ይህሉ እዩ። So that's what Christianity is, to live your life with the heart of Christ. ክርስቶስ፣ ክርስትና ማለት እዚ እዩ። ካልእ ዓዲ፣ it's not something big. It's everything what Jesus do. ማን ሸልደን ነው የሚለው? In His Step የጻፈው። What would Jesus do? WWJD። Any Christian ሓደ ነገር ቅድሚ ምግባሩ ሲ፣ ኣብ ክርስቶስ ሲ ኣብ ናተይ ህይወት ዝህሉ፣ ከማይ ሰብኣይ ዝኸውን ወይ ከዓ ሰበይቲ ዝኸውን ወይ ኣዳ ዝኸውን ኣቦ ዝኸውን፣ how is he going to raise his children ኢልካ ሲ ከይሓሰብካ ሓደ ነገር ኣይትግበር እዩ። So Christ is፣ እግዚኣብሔር ንክርስቶስ ክንመስል ደልዩ ክብል ከሎ፣ እዚ ኩሉ ናቱ ባህሪስ ዱፕሊኬት ተገይሩ ብናትና ዓለም ሙሉእ ክርስቶስ ብሓንሳብ ክሪኦ ምእንቲ እዩ። So it is a process of being formed into the image of Christ. I like the fourth one, for the sake of others. It's not for you. ግርም እኳ እዩ ዝብለኩም፣ ናይ ብሓቂ ክትሓስብዎ ከለኹም፣ እቲ ብህይወትና ዝኸውን መንፈሳዊ ትራንስፎርሜሽን ንዓና ተባሂሉ ኣይኮነን ዝግበር፣ ንኻልኦት ክበሃል እዩ ዝግበር። ናትና ህይወት ክልወጥ ከሎ ኣብ ዙርያና ዘለዉ ሰባት ህይወት ክልወጥ እዩ። ናትካ ህይወት ክልወጥ ከሎ ናይ ሓዳርካ ክልወጥ እዩ። መርዓትካ ክትሕጎስ እያ። Literally, you will become more patient. ሓደ ግዜ ሓደ ሰብ ኮንፈረንስ ከይዱ መፂኡ ናብ ገዛ፣ ፓስተር ኣቤል ይስሕቕ ኣሎ፣ እንታይ ከም ዝኾነ ፈልጥ እዩ። ሕጅስ ገዛ መፂኡ በቃ ተሓጒሱ እዩ መፂኡ፣ እንዳጎየ እዩ በቃ ኳሕኳሕ ኣቢሉ፣ እታ መርዓቱ ጠጠው ኢላ ትፅበዮ ኣላ። ገይርዎ ዘይፈልጥ ቀደም በቃ ዝገብሮ ዝነበረ ገይርዎ ዘይፈልጥ ሓፍ ኣቢሉ ተሸኪምዋ፣ ሓፍ ኣቢሉ እሳ ምስሓቅ ጀሚራ። ኣይትረድኣን። ዋ እንታይ ተረኺቡ ሎሚ ገለ ኢላቶ። እቲ ፓስተርናስ ኢልዋ፣ ኣብ ገዛ ምስ ኣተኹም እቲ ሽግርኩም ሲ ሓፍ ኣቢልኩም ንጎይታ። ንጎይታ ርእዮ ኢልና ኣሎ። See, that's how we think. We think our problem is the other person. ግን እግዚኣብሔር ግን ንዑ ኣይኮነን ዝልውጦ፣ ንዓና እዩ ዝልውጠና። ሓደ ሰብኣይ ሲ እንዳ ሓኪም ከይዱ፣ እቲ ሓኪም እንታይ ኢልዎ? ሰበይቲ ትጸምም ኣላ ኢልዎ። ኣይሰምዓንን እያ በቃ ኢልዎ። ዋ፣ ከመይ ኢልዎ? ክዛረባ ከሎ ኣይሰምዐን። ኣብ ክንደይ ርሕቀት ኢልዎ። እንታይ ኣይሰምዓንን እያ ጥራሕ ኢልዎ። ኦኬ፣ ሎሚ እንታይ ግበር መስለካ? ገዛ ኺድ፣ ካብ 10 ሜትሮ ኮንካ ኣዛርባ። እንድሕር ዘይሰምዓካ ኮይንካ ቅረብ 5 ሜትሮ። ድሓር ከዓ እንድሕር ክሎዘር እንዳገበርካ ኣብ ክንደይ ሜትሮ ከም ዘይትሰምዕ ፍለጥ ኢልዎ። ሕራይ ኢሉ ኣትዩ ሽማ ጸዊዑ፣ እንታይ እዩ ድራር ኢልዋ። ስቕ ኢላቶ። እሳ ገጻ ናብቲ ጌራ ትሰርሕ ኣላ ካብቲ ክሽነ። ርእይዎ፣ 10 ሜትሮ ኸውን፣ 5 ቀሪቡ፣ እንታይ እዩ ድራር ኢልዋ። ሕጂ እውን ኣይመለሰትሉን። 2 ሜትሮ ከይዱ ሓቲቶ ኣይሰማዕትን። ድሓር ከይዱ ኣብቲ መንኮባ ኮይኑ እንታይ እዩ ድራር ኢልዋ። ዋ ኣቲ ሰብኣይ ጸማም ዲኻ? ሰለስተ ሻዕ መሊሰልካ እሱ እዩ ዘይሰምዕ። እሳ ትምልሰሉ ነይራ ኩሉ ካብ መጀመርታ ጀሚራ። እሱ እዩ ጸማም። You know, our life, the other people are not the problem. The other people are not the problem. We are the problem. እቲ ጸማም መን እዩ እንድዒልካ ባዕልኻ ኢኻ። So that's why God wants to transform you. So that ንሕና ክንልወጥ ከለና መን ደቅና ኣብ ዝሓሸ ህይወት ይኣትዉ ማለት እዩ። እቲ ምሳና ዝሰርሑ ሰባት their life will be impacted ማለት እዩ። So God wants to change it. The project is you for the sake of others. If you really think about it, እቲ ኩሉ ብህይወት ንገብሮ እኮ ንዓና ኢልና ኢና ዝመስለና፣ ግን at the end of the day ግን ንኻልኦት ሰባት ኢና ንገብሮ። ቤት ትምህርቲ ከይድኩም ዲግሪ ገለ ሒዝኩም ኣለኹም። So ንምንታይ ተማሂርካ እንድሕር ኢልካ፣ ዋ፣ ኣነ ግን ኢማጂን ሓደ መዓልቲ ከይሓመኒ ሲ ዶክተር ክኸውን ኣለኒ ኢሉ for this reason ዶክተር ዝኾነ ሰብ ትፈልጡ ዲኹም? ንባዕሉ ክሕክም ማለት እዩ። So እንድሕር ሓኪም ኮይኑ ንመን እዩ ሓኪም ዝኸውን? ንኻልኦት እኳ እዩ። Every time ዋላ in the secular world ሓኪም እንድሕር ኮይንካ ንኻልእ ተባሂሉ እዩ። መምህር እንድሕር ኮይንካ ባዕልኻ ከተምህር እኳ ይኹንካ መምህር ትኸውን። እንታይ ኢኻ ትኸውን? ንኻልኦት ከተምህር ኢኻ መምህር ዝኾንካ። ጂኦሜትራ እንድሕር ኮይንካ፣ ሎየር እንድሕር ኮይንካ፣ in case I will have a case one day ኢልካ ሲ ጂኦሜትራ ኣይትኸውን ኢኻ እኮ፣ ማለት ሎየር ኣይትኸውን ኢኻ። It is for others' sake. Everything you've been trained is for others' sake. ፐርፐስ ዝበሃል ብህይወትና ሕጂ ብዙሕ ዘይንርድኦ ነገር እንታይ ማለት እዩ? ብመጀመርታ ፐርፐስ ባዕልና ንፈጥሮን ኢና። ሕሰብዎ፣ እቲ ኮፍ ዝበልኩሞ መንበር እንታይ እዩ እቲ ፐርፐሱ? ሰብ ክሽከም እዩ። ከመይ እዩ እቲ መንበር ናብዚ መፂኡ እቲ ሓሳብ? ሜዲቴት ገይሩ ሓደ መዓልቲስ በቃ ኣነስ መንበር ኮይነ ሰብ ከገልግል ኢሉ ሓሲቡ ድዩ ወይስ መን እዩ ገይርዎ መንበር? The designer. So if you are being created, then there is a purpose. እቲ ፐርፐስ ከዓ ናትና ኣይኮነን። እቲ ዝሰርሓና ሰብ እኳ እዩ ፐርፐስ ዝሃበና። ከዓ ፐርፐስ ክገብር ከሎ ከዓ ንዓና ኢሉ ኣይኮነን፣ ንኻልኦት ክብል እዩ። እዚ መንበር it cannot serve itself. The best thing ክኸውን ክእል እዚ መንበር እንታይ እዩ? ንኻልኦት ሰርቭ እንድሕር ገይሩ እዩ። So if you really think about it, life is about serving others. ብናትና ህይወት ሲ ንኻልኦት ዝሓሸ ህይወት ክህልዎም ምእንቲ እዩ። ግርም እዩ ዝብለኒ። ብዙሕ ግዜ ሽግር ክንርኢ ከለና ብጣዕሚ ኢና ንበሳጮ። ግን እኮ ንሕና ተደላይ ዝገበረና እኮ እቲ ሽግር እዩ። ሕሰብዎ እንዶ፣ ሓኪም ዓርክኹም ሓኪም ተዝኸውን ሓደ መዓልቲ ኣነስ እዚ ስራሕ ክገድፎ እየ፣ ኣብቲ ኦፊሰይ ዝመፅእ ኩሉ ሲ ሕሙም እዩ ዝብለኩም። መን እዩ ሕሙም እዩ? ዓብዪ ሕቶ። እሱ እዩ ባዕሉ ሕሙም። ንምንታይ ትሬን ተገይሩ? ሕሙማት እኮ ክሕክም እኳ እዩ። You will always being transformed so that you will serve others. ኩሉ ሻዕ እኳ እዩ። By the way፣ ስራሕና ዝረኸብናዮ እኮ ሽግር እኮ ስለ ዘሎ እኳ እዩ። Do you agree? ኣካውንታንት እንድሕር ኮይንኩም፣ እዚ ኩሉ ሰብ ምድማርን ምቕናስን ዘዝኽእል ነይሩ፣ ስራሕ የብልኩምን። But some of us are very mathematically handicapped. ሓገዝ እንደሊ ኢና። So we hire you. ኩሉ ሰብ መኪና ዘዝህልዎ፣ ኩሉ ሰብ እንድሕር ዝውር ኮይኑ፣ you cannot be a taxi. You are important because there is a problem. ኣገልጋሊ ዝኾንኩሞ እኮ because there is a problem. እሞ ብዙሓት እዚ ዘይንሓስቦ ነገር፣ እግዚኣብሔር ትራንስፎርም ክገብረና ከሎ ናትና ህይወት ፒስፉል ክገብር ሓሲቡ ኣይኮነን። ናትና ህይወት ኮምፎርተብል ክገብር ሓሲቡ ኣይኮነን። So we think so self-centered። ግን እግዚኣብሔር ህይወትና ክልውጥ ከሎ ንኻልኦት ክብል እዩ። So that we will become a better husband, a better wife, a better son or better father, a better co-worker, a better minister. ኣብ ዝኸድናዮ ኩሉ ሲ እቲ ህይወትና ብርሃን ክኸውን፣ ጨው ክኸውን፣ እዚ ናይ እግዚኣብሔር ሓሳብ። If you really study the Bible, it is for the sake of others. ብርሃን ኢኹም ክብለና ከሎ መጽሓፍ ቅዱስ እንታይ እዩ ዝብል? ሰብሲ ነቲ መብራህቲ ኣብሪሁ እንታይ ይገብሮን እዩ? Let's say ትሕቲ ፑልፒት ንበሎ፣ እሺ፣ just ኣይገብሮን እዩ። መብራህቲ ክተብርሁ ከለኹም ኣበይ ኢኹም ትገብርዎ? ንኹሉ ክረኣይ እዩ ዝብል። The purpose is not for this to be light. The purpose is to give light to other people. ኣብ ዓድና መብራህቲ ጠፍእ እዩ ብዙሕ ግዜ። እሞ ሽምዓ ንውልዕ ኢና። እሞ ኣበይኹም ትገብርዎ ሽምዓ እንድሕር ወሊዕኹም? You put somewhere። ገዛና ሕጂ ሳሎን ፍሪጅ ኣሎ፣ ኣብቲ ፍሪጅ እዩ ዝግበር። ኩሉ ሻዕ ክገብሮ ከለኹ እንታይ ሓስብ፣ ኣብ ፍሪጅ ውሽጢ ፍሪጅ ተዝገብሮስ፣ እሞ ድሕር ዓፅየዮስ እንታይ እዩ ዝኸውን? ይበርህ ድዩ ኣይበርህን እዩ? ይበርህ እኳ እዩ። ኣየብርህን እዩ እምበር። It's still burning እኮ ኣይኮነን ድዩ? ተወሊዑ ኣሎ እኮ። See, you don't light a candle because the candle needs light. እንታይ እዩ ዝብለና መጽሓፍ ቅዱስ? Once you are light, you're strategically positioned to give light to others እዩ ዝብለና። ዝገርመኩም እኮ ብርሃን፣ ንብርሃን እኮ እንታይ እዩ ይባል? There's a source of light ኣይኮነን? ናይ ብርሃን ሲ ምንጪ ኣለዎ። እንታይ እዩ ምንጪ ናይ ብርሃን? You have this ኤሌክትሪክ እዩ። ግን ድሓር እንታይ እዩ እቲ ኤሌክትሪክ ናብ ብርሃን ዝልውጦ? You have to have a bulb ወይ ሽምዓ ክህልወካ ኣሎ፣ ቶርች ላይት ክህልወካ ኣሎ፣ ብዙሕ ነገር ኣሎ። ጸልማት ዘመንጭ እንትን፣ have you ever thought ጸልማት ካበይ ከም ዝመጽእ? Is there any power that generates darkness? So እንታይ እዩ ጸልማት ማለት? Absence of light. So ሓደ ቦታ ጸልማት እንድሕር ርኢኹም እንታይ ማለት እዩ? ብርሃን የለን ማለት እኳ እዩ። ኣብ ዓድና ብጸልማት ተወሪሱ ኣሎ እንድሕር ኢልኩም እንታይ ማለት እዩ? መብራህቲ የለን ማለት እዩ። ማለት ንሕና የለናን ማለት እኳ እዩ። That's the problem. እቲ ጸልማት ኣይኮነን እቲ ፕሮብሌም። እቲ ፕሮብሌም is እንታይ እዩ? The absence of light እኳ እዩ። So ክርስቶስ እንታይ እዩ ገይሩ? Instead of እቲ ጸልማት ካብ ዝገፍፍ እንታይ ገይሩ? ብርሃን ንኹላትና ሂብና። So he light the light so that we can change the whole world. The source of evil is the good people doing nothing ይብል ሓደ ሰብ። ናይ ክፍኣት ምንጪ ሲ እቲኦም ጽቡቕ ክገብሩ ሰባት ሲ ኢዶም ዓጺፎም ኮፍ ምባሎም እዩ ይብል። Why evil? See, in your life, either you will multiply evil or you fight evil by good. ብዙሕ ግዜ ከምኡ ኢና ዘይንሓስቦ። ስክ ክንብል ከለና እንታይ ኢና ንገብር ዘለና? We letting evil come. So spiritual transformation ኣብ ህይወትና ዝኸውን any spiritual transformation has a purpose. It is for the sake of others. Because of spiritually transformed ስለ ዝኾንካ ሲ ንገዛኻ እንታይ ጌርካ፣ ንሰበይትኻ እንታይ ጌርካ፣ ንደቅኻ እንታይ ኾንካ? That is spiritual transformation. The purpose is እምበር ኣብ ቸርች ጎይታ እኮ ላዕሊ ወሲድዎ፣ ገለ ጎይታ እኮ ከምዚ ገይርዎ ብዓለም ኩሉ ወሲድዎ ክበሃል ከሎ፣ that's not the purpose of God. ኣይመስለንን እዩ። እቲ ንሕና ዝሰኣናዮ ነገር ኩሉ ሻዕ ኢና ነዕልል ፓስተር። እቲ ሕጂ ሰብ ዘይረኸቦ ነገር፣ ዓብዪ ዝመስሎ ነገር፣ some of the time I don't even want it. ሓደ ግዜ ሓደ ሰብ ረኺበዮ ኣብቲ ኢትዮጵያ፣ ኣይረኣኹኻን ኣይነበርካን ኢኻ ኢለ፣ ኦ እግዚኣብሔር ናብ ኖርዌይ፣ እንታይ እዩ ትበሃል፣ ደገ ከፊትለይ ሲ ኢንተርናሽናል ዝኾነ ሚኒስትሪ ከይደ፣ ኣበይ ኣበይ ከይድካ ኢለ፣ ሓደ ነጊርኒ እቲኦም ሕብረታት። እቲ ገለ ገለ ሕብረት እኮ ሽዱሽተ እዮም ዝኾኑ። ኣብቲ በርገን ሕጂ ሓደ ግዜ ዝረኣኽዎ፣ they are about six or seven። ድሓር ከዓ ክንወፅእ ከለና እንታይ ኢሎምኒ? እዚኦም ተጋሩ እዮም፣ እዚኦም ከዓ ኦሮሞ እዮም፣ እዚኦም ከዓ ኣምሓሩት እዮም። ካልእ መዓልቲ እኮ ኣይመፁን እዮም። So this guy will tell us international ministry ኣለዎ። ካብ ኢትዮጵያ ናብ በርገን ከይዱ ሰለስተ ግሩፕ ዘለዋ ሽዱሽተ ሰባት ዘለዎ ቸርች ኣገልጊሉ። This is international ኣገልግሎት። ኣነ ግርም እኳ እዩ ዝብለኒ ናይ ብሓቂ። ኖርዌይ ከይዱ ሲ ሓደ ኖርዌጅያን ከየገልገለ ተመሊሱ ከመይ ኢንተርናሽናል ዝኸውን? ሓደ ሓደ ግዜ እኮ ኣብ ኖርዌይ ከይድና ዘለዉ ኢትዮጵያን ወይ ከዓ ሓበሻ ካብ ነገልግል እኮ ንዓቶም ኩሉ ኣምፂናዮም። That's how people create image. ጽቡቕ ኣይኮነን ኣይበልኩኩም። እዚኦም ኣሕዋትና እዮም፣ ከነገልግሎም ይግባኣና እዩ። ግን that's not how you build image. That's not the purpose. That's not record ነትሕዝ። ኣበይ ከይደ? ኣብ ኣሜሪካ ከይደ፣ ኣብ ኣውስትራልያ ከይደ፣ ኣብ ታሽሙ ከይደ። It means nothing. That's not the purpose. It is for the sake of others. በቲ ናትና ህይወት ሲ who is transformed? So discipleship ክንብል ከለና ኣነ ካብ ሎሚ ጀሚርና ክንገብሮ ንከልኦ ነገር እዩ። It's a process. Whether you like it or not, you are in the spiritual transformation. ናበይኹም ትቕየሩ ዘለኹም እምበር ትሕቶ፣ you are always being transformed. Either to become more like Christ or going away from Christ. But you are being transformed. ደሊኹም ጸሊኹም፣ that is what is happening. ካልእ እቲ you have to allow God to transform you. እግዚኣብሔር ክልውጠኩም ክትፈቕዱ ኣለኩም። ባዕልና ባዕልና ክንልውጥ ሲ እሱ እዩ። I always fell into that trap. ናተይ ህይወት እንታይ እዩ? ጽቡቕ ጀሚርና ጀሚርና ኣብ ዝኾነ ቦታ ግን ማስተር ዝገበርናዮ ንመስለና እሞ ንእግዚኣብሔር ሕጂ ኣይንደልየካን ኢና፣ ሕጂ ንፈልጦ ኢና። That's why ኩሉ ግዜ ስፒሪቹዋል ግራፍና እንድሕር ሪኢኹሞ ከምዚ እዩ ዝኸይድ። ድሓር እንታይ ይኸውን? ድሓር ከዓ we start to climb up. ድሓር why we always think ኣብዚ ምስ በፅሓና ኣይንደልየካን ኢና። ድሓን ኣነ ሕጂ ይፈልጥ እየ ኣለኹ። No, we always need God. እግዚኣብሔር ዘይትደልሉ ግዜ እንድሕር መፅዩ ሞይትኩም ኣለኹም ማለት እዩ። You are dead ማለት እዩ። As long as you are alive, you need God. ሳልሳይ፣ we have to be more like Jesus. So ክንለካዕ ከለና እቲ መንፈሳዊ ህይወትና፣ do I have become more like Christ or not እዩ እምበር፣ do I have become more like ሰባኪ መን ሽሙ ወይም ገለ ኣይኮነ፣ ነቢይ መን ሽሙ ኣይኮነ። እቲ ሞሪስ ሰሬሎ ሓደ ግዜ ኢትዮጵያ መፂኦም ክዛረቡ ሰማዕኽዎም፣ ከምዚ ከምህሩና ከለዉ። He said፣ ባሃማስ ድዩ መስለኒ፣ ባሃማስ ከይዱ ኣገልጊሉ። ደሓር ነቲኦም ካብቲ እንታይ እዮም ዝበሃል፣ deaf school መፂኦም ነይሮም። ሓንቲ deaf school ኣላ፣ ንሳቶም ኩላቶም መፂኦም ነይሮም። ዳርጋ 40 ዝኾኑ kids መፂኦም ነይሮም ኣብ ፊት፣ because they have to see the translation። ኣብ ፊት እዮም ተቐሚጦም። ደሓር ክፅሊ ከሎ ብምሉኦም ተፈዊሶም። Every one of 40 kids። ቤት ትምህርቲ ተዓፅዩ ማለት እዩ። Literally, literally ኸ እሱ ምሸት ከይደ በቃ ተሓጒሰ ክፅሊ ጀሚረ። ደሓር ንጎይታ እንታይ ኢለዮ? ከም ሙሴ ግበረኒ በቃ ኢለዮ። What? Why Moses ኢልኒ። ሞሰስ እኮ ነቲ ህዝብኻ ካብዚ ውፅኡ ካብዚ ውፅኡ ብዙሕ ነገር። ደሓር እንታይ ኢልኒ? ሞሰስ እኮ ናቲ ተስፋ ምድሪ ኣይወረሰን ኢልኒ። ከምኡ እንድሕር ኮይንካ you're going to stop ኢልኒ። ደሓር ከም ኣብርሃም ኢለዮ። ከም ኣብርሃም ንምንታይ ኢልኒ? ኣብርሃም ማለት እኮ is a friend of God ዝብሎ ኩሉ ሰምዕ። ኣብርሃም እኮ ክልተ ሻዕ እዩ ሰበይቱ ገዲፎ ከይዱ። Would you leave ቴሬሳ ኢልኒ። ቴሬሳ እያ። Never ኢለዮ። ደሓር መወዳእታ ኩሉ ካብ መፅሓፍ ቅዱስ ዝጠቀስክዎም ሰባት ኩሉ ኣምላኽ ሽግሮም የርእየኒ። ደሓር whom do you want me to be ኢለዮ። Be like my son. እግዚኣብሔር ካልእ ኣጀንዳ የብሉን። ዝልውጠና ዘሎ ንክርስቶስ ክንመስል ጥራሕ እዩ እምበር ስልጣን ክንሕዝ፣ ፖዚሽን ክንሕዝ ገለ ኣይኮነን። That's not how we should measure spirituality. Finally, it is for the sake of other. እግዚኣብሔር ብምድሪ እስካብ ሕጂ ዝገደፈና ብህይወት ዘለናሉ ምኽንያት ንኻልኦት ክንጠቅም ክበሃል። So spiritual transformation is about others. እግዚኣብሔር ኣብ ህይወተይ ዝሰርሓሉ ዓብዪ ምኽንያት ንኻልኦት ክልውጥ ምእንቲ እዩ። የእግዚአብሔር ስም ብሩክ ይሁን። So I think እቲ ዓብዪ ፅውዒትና እሱ እዩ። እንድሕር እዚ ጌርና then እቲ ወንጌል ክንሰርሖ ሲ ንኽእል ኢና። ቤተ ክርስቲያን ትፀውዐተሉ ዓብዪ ነገር እሱ እዩ። እቲ ክርስቶስ ዝኣዘዘና ክሕልዎ ምእንቲ እንዳምሃርናዮ ኣብ መወዳእታ ኩሉም ደቀ መዝሙር ክንገብሮም ተፀዊዕና ኣለና። This is the purpose. If this church does it, then it's the church. ሕጂ ዓብዪ ሽግርና እንታይ እዩ? ቸርች ንብሎም ኩሉ እኮ ቸርች ኣይኮኑን ዲኖ። እዚ ትማሊ ተዛሪበ ነይረ፣ function and form። ንሓደ ነገር ንቸርች፣ ሕጂ ቸርች ዘበላ እቲ ፎርም ድዩ እቲ ፋንክሽን እዩ እቲ ዓብዪ ሕቶ። ብዙሕ ቸርች ዝመስሉ ኣለዉ፣ ግን ናይ ቸርች ስራሕ ዘይሰርሑ ኣለዉ። Do you call them church እዩ እቲ ዓብዪ ነገር። ብዙሓት ከዓ ቸርች ዘይመስሉ ኣለዉ። ፑልፒት የብሎምን፣ ከምዚ መንበር የብሎምን፣ መስቀል ከዓ የብሎምን፣ ገለ የብሎምን፣ ግን ናይ ቸርች ስራሕ ከዓ ዝሰርሑ ኣለዉ። So what defines the church? It is the function we do or the shape we have? ሕጂ I think ብዙሕ ግዜ ቤተ ክርስቲያን ውስጥ እንታይ ኢና ንብሎ? ሕጂ ኣዲስ ኣበባ ሕጂ ኣለዉ ቤተ ክርስቲያናት ናይ ሓደ ሰብ እየን። እሱ እንድሕር ገይሹ ይዕፀው እዩ። ሊትራሊ እኳ እዩ ዝብሎ። ከይድኩም ኣይትረኽብዎም ኢኹም ሰንበት። ኣሃ፣ እሱ he's in ኬንያ እሞ ዝመፅእ ዘሎ ሰሙን ንዓ ክትበሃሉ። ንምንታይ? The church is his. It could be a meeting, it could be a seminar, it could be a conference, it could be, but it's not a church. ከምዚም ተኣኪብና፣ ከምዚም ፕሮግራም እንዳሃለዎ፣ ኳየር እንዳሃለወና፣ ኤቭሪቲንግ ቸርች ዝመስል ጌርናዮ፣ እቲ ፋንክሽን ግን ቸርች እንድሕር ዘይብሉ ግን it's not a church. So my message is simple. Is your function proves that you are a church? Are you discipling people? Are you sharing the gospel? እዚአን ክልተ እንድሕር ጌርኩም፣ yes, you are a church. And the Lord is gonna bless you. ኣሜን። ጎይታ ይባረኩም። Thank you.